سلام سلام زغبركم معوات كم يتغونوا لو ما عندك عند اعترف على ابلكيشن حزركم ما تيلغو تا ابلكيشن ايميج تو بي دي اف ياتبل كم يجرنا نوردا حجي ابزغت سلتاش مخريكم تا ابلكيشن جن تاي تغما زغونه سئلي وي دوكمنت ناب حدا سب مثل اخنايو بجكات زل اخنالو سب قال سب كريون كفيتو كريون دحر زي دلينا كم يجرنا بباسورد عطينا نلأخلو نتسب عطينا مثل أغنالو ولا تسبعلو نحنا تا باسورد تزيل إغنالو أي كفتان مغنياتو كم بي دي اف فايل كويني دغيد ناب تسب مالتي كم يجرنا نلقو بفلاي كاني اب واتساب ايمون اب تيليجرام يدسرح ወይ ከአና በኢሜይል ክል ኦተደሊና ይድሰርሕ አብ ሜሴንጀር አይሰርሕኒ ፈቲኔ አቢኒ ስለዚህ ቀጥታ ናት ትምህርት ወስዶኩም ታናብት አቀዲም ዝተዛረብኮ ናብ ትምህርት ወስዶኩም ናይሎም አንተ ትምህርት እዚያ ድሪዋ ዘለኹም አብ ቀድሚት ዘላ አፕሊኬሽን ኢሜጅ ቱ ፒዲኤፍ ይድብል ናይዚ ጥቅሚ ካብ ና ዋትስአፕ ዝላኣኽ ስእልታት ይኹን ወይ ካልእ ዶክመንት እንድሕር ኣለኩም እሞ ነቲ ዝትልኡ ኩሉ ዘለኹም ሰብ ብጀኩኡ ካልእ ሰብ ክሪኦ እንድሕር ዘይትደልዩ ትኾንኩም እታ ትልእኽዎ ዘለኹም ዶክመንት ይኹን ስእሊ ብፓስወርድ ከመይ ጌርኩም ዓፂኹም ክትሰድሉ ከም ትኽእሉ እያ ዘሪእኩም ሎማዓንቲ ቀጥታ ናብቲ ኣፕሊኬሽን ክንከይድ እታ ኣፕሊኬሽን ኣብ ፕሌይ ስቶር እያ ትርከብ ኣብ ፕሌይ ስቶር ኣትኹም እዚኣ ኢሜጅ ቱ ፒዲኤፍ እያ ትብል እዚኣ ቀጠልያ ታሽሙ ዘለዋ እያ እዚኣ ትንክፋ ቢልኩም ኣነ ድሮ ስለ ዘውረድኩ ንዓኹም ኢንስቶል ዝብል እዩ ዝመፃልኩም ኢንስቶል ትብሎ ኣነ ግን ኦፐን ክብሎ እየ ከም ትሪእዎ ዘለኹም ፃዕዳ ታሽሙ እዩ ዝመፃልኩም ኣብዚኣ ፀላም ከባብ ዝተደመሮ ምልክት ዘለዋ ኣብኣ ኣትኹም ደስ ዝብለኩም ስእሊ ሕጂ ኣነ ስእሊ ድሓን ክሰድድ እየ እዚኣ ናተይ ስእሊ ክሰድድ እየ እዚኣ ምስ ገበርና ኣብዛ ላዕሊ ትሪእዋ ኣለኹም ዳን ትብላላ ኣብዛ ላዕሊ ዳን ንብላ ዳን ምስ በልናያ ኣብዛ ላዕሊ እዛ ቀይሕ እንታሽሙ ምልክት ዘለዋ ናይ ፒዲኤፍ ምልክት ዘለዋ እሳ ኢና ንትንክፍ እሳ ምስ ተንከፍና ኢንተር ፒዲኤፍ ፋይል ኔም ድብል መፃልና ዝደለናዮ ሽም ንህቦ ብዚ ኣነ ዳኒ ክገብረሉ ድሓር ኣብዚኣ ፓስወርድ ፕሮቴክሽን ትብል ደላ ኣብኣ እዛ 4 ኣንጎሎ ቲክ ንገብረላ ምክንያቱ ኣብዚ ፓስወርድ ክንፅሕፍ እዚኣ ተዘይተንኪፍናያ ግን ፓስወርድ ኣይ ክንፅሕፍ ኣይንኽእልና ስለዚ ኣብዚኣ ቲክ ንገብረላ ፓስወርድ ደስ ዝበለና ንፅሕፈላ ኣነ ሕጂ ንምርኣይ ስለ ዝኾነ 1 2 3 4 ገይረላ ኣለኹ ብድሕሪኡ ኦኬ ኢና ንብላ ኣብዚኣ ነለትኩም ኦኬ ከም ትሪእዎ ዘለኹም ኣብዚ ላዕሊ መፅያት ኣላ ዳኒ ፒዲኤፍ ኢላ መፅያት ኣላ ኣብዚኣ ናይ ሼር ምልክት ኣላ ሼር ብላ ናበይኻ ክትሰዶ ደሊኻ ወይ ንዋትስኣፕ ናብዚ ኣብዚ ቅድሚት ትሪእዎ ዘለኹም ናብ ብምሉኡ ክትሰድዎ ትኽእሉ ኢኹም ሕጂ ግን ኣነ ናብ ዋትስኣፕ ሰዲደ ክሪአኩም ንስኹም ትኻልእ ቼክ ክትገብርዎ ትኽእሉ ኢኹም ቀጥታ ናብ ዋትስኣፕ ክሰዶ እየ እዚኣ ብርክቲ ተኪአ በዓልቲ ቤት እያ ናብኣ ክሰዶ እየ ኦኬ ከም ትሪእዎ ዘለኹም ዳኒ ፒዲኤፍ ኢሉ ከይድሎ ኣብዚ ሕጂ ስእሊ ከማን ኣይመስልን ትሪእዎ ኣለኹም ስእሊ ይመስልኒ ፒዲኤፍ ወረቐት እዩ ድመስል ዋላ ኣብታ ሓንቲ ቴሌፎን ናብኣ ከይድና ከዓ ክሪኣ ናላ ኣብዚ መፅያ ኣላ ከም ትሪእዎ ዘለኹም ናለት መንግስቲ ኣብላ ኣሎ ናተይ እዚ ኣብዚ ትሪእዎ ኣለኹም እዛ ዳኒ ኢላ ፒዲኤፍ መፅያ ዘላ ክልቲአን ዋላ እዛ መንግስቲ ትብል ዘላ ዓንቲ ወይ ዝለኣኮ እያ ንክፍትና ኢለ ከረጋግፅ ኣብዚኣ ከምዛ ንሪኣ ዘለና እዛ ፒዲኤፍ ትብል ኣብታ ካልአይቲ ቴሌፎን ዘላ እሳ ክንትንክፋ ኢና ኣነ እቲ ፓስወርድ ተዘይነጊረ እያ ክትከፍቶ ይትኽእልን እያ ስለዚ እቲ ፓስወርድ ክንእትዎ ኢና 1 2 3 4 ኦኬ ንብሎ ኢና ናለ ተኸፊት ኣብዚ
تا باسورد أنا تا PDF مسلاكو تا باسورد سلزي تقفت لنا تحتن الواجد ديتا باكي الكام استملس كون كم تملي ساعة عزو تملي ساعة عزو مع صاي ترفاني كم زي لا تعزو بدحري عندنا تملي ساعة كوتري باسورد تيخا خفتا تا سألي اوكي نايلو ما عند تمرت زيادة مسل نيرا حتر زبلت قلل دبلت يا قلنا جلسد تتأكم يا إلا سلدا حسابك بروح معلتي الرأي كاميرا غيبكم ماتا فيديو ندعر داسيلاتكم كوينا كومنت شير لايك عم مقبارا يتحمقوا أبزا تحتين أي تاشمو تريواد لهم سابسكرايب مقبارا يترسعوا بروح معلتي بخال أبليكيشن كساب نراقب دعانكم